ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ገብር። ኣነ ጽቡቕ ኣለኹ፣ እግዚኣብሔር ይመስገን። ንስኹም ከኣ ከምቲ ጽቡቕ ዘለኹዎ ጽቡቕ ንክትህልዉ ምንዮተይ እዩ። እምበኣርከይ ሎማዓንቲ ከኣ ብኻሊእ ቪድዮ ተመሊሰኩም ኣለኹ። ክሳብ መወዳእታ ናይዛ ቪድዮ ድማ ክትከታተሉኒ ብኽብሪ ይዕድመኩም። እቶም ዘይትፈልጡኒ ስመይ ማእከለ ይበሃል። ኩሉ ግዜ ኣብ ቻነል ክጠቕመናን ከዕብየናን ይኽእል እዩ ዝበልክዎ መደብ እየ ዘቕርብ። ብፍላይ ድማ ኣብ ሴቪንግ ኤንድ ኢንቨስትመንት ማለት እዩ። ካብታ ንረኽባ ገለ ኣታዊ ከመይ ገርና ሴቭ ገርና ድማ ኢንቨስት ገርና ኣብ ስቶክ ማርኬት ገንዘብና ጎኒ ጎኒ ከምቲ ንሕና ንሰርሖ መዓልታዊ ንሱ ከኣ ሰሪሑ ገንዘብ ከምጽኣልና ዝብል ዓይነት ቪድዮታት እየ ዘቕርብ። ከምዚ ዓይነት ተገዳስነት ምስ ዘለኩም ሳብስክራይብ ገርኩም ኣብዛ ዩቱብ ቻነል ክትሓብሩኒ ትኽእሉ ኢኹም። እምበኣርከይ ሎማዓንቲ ከኣ ሽዱሽተ ጌጋ ርድኢት ብዛዕባ ናይ ኢንቨስትመንት ኣብ ስቶክ ማርኬት እየ ሒዘልኩም መፂአ ዘለኹ። ብናይ ብሓቂ እዚአን ክንፈልጠን እንድሕር ክኢልና ፈሊጥና ከኣ ቀልጢፍና ውሳነ ክንወስድ ምስ እንኽእል ናይ ብሓቂ ክንርባሕ ኢና ማለት እዩ። ከም ዝፍለጥ ስቶክ ማርኬት ሓደ ካብቶም ዝበለጹ መሳርሒ ገንዘብና ንድርበሉን ካብ ኢንፍሌሽን ገንዘብና ዝድሕነሉን መሳርሒ እዩ። ናይ ብሓቂ ኩላና ከኣ ተጠቀምቲ ናይዚ ክንከውን ከኣ ይግባእ ማለት እዩ። እምበኣርከይ እተን ሽዱሽተ ቀሪበን ዘለኹ ብቐጥታ ናብአን ከሕልፈኩም እየ ማለት እዩ። ቁጽሪ ሓደ፣ ብቁጽሪ ሓደ ክንጅምርና ማለት እዩ። ቁጽሪ ሓደ፣ ኣብ ስቶክ ማርኬት ኢንቨስት ምግባር ገንዘብካ ወይ ምውፋር ገንዘብካስ ሪስኪ ድዩ ማለት እዩ። ሪስኪ ማለት እዩ። ሪስኪ ድዩ ሪስኪ ኣይኮነን እየ ትብል ሕቶ ማለት እዩ። ያ ሪስክ እዩ። ዝኾነ ነገር ኣብዛ ዓለም ነገር ሪስክ እዩ። ሪስክ ዘይብሉ ነገር የለን። ኣይኮነን ቢዝነስ ክትጅምር ወይ ገንዘብካ ከተዋፍርሲ ዝኾነ ዓይነት ነገር ኣብዛ ህይወት ዘለ ሪስክ እዩ። ግን ገንዘብካ ኣብ ገዛ ምቕማጥ ከኣ ወይ ኢንቨስት ናይ ምግባር ግን እቲ ዝዓበየ ሪስክ እዩ። ተረዲእኩም? ምኽንያቱ ኢንፍሌሽን ዓመታዊ 2 3% ክጎድል እዩ ገንዘብና ማለት እዩ። ስለዚ ኣብ ስቶክ ማርኬት ገንዘብካ ምውፋር ሪስክ እዩ። ኦፍ ኮርስ ሪስክ እዩ። ሪስክ የብሉን ማለት ኣይኮነን። በቲ ቅኑዕ መገዲ እንድሕር ከድካ ግን ነቲ ሪስኪ ክትከላኸሎ ትኽእል ኢኻ ማለት እዩ። ኣብ ገንዘብካ ኣብ ገዛ ምቕማጥ ግን እቲ ዝዓበየ ሪስክ እዩ ማለት እዩ። ንኣብነት ንበል ማኪና ምዝዋር ሪስክ እዩ። ነቶም ዘይፈልጥ ሰብ ኣብ ሃይወይ 120 ኪሎ ሜትር ፐር ሃዋር እንድሕር ዝውር ኣለኻ ኮይንካ ነቲ ዘይፈልጥ ሰብ ሪስክ እዩ። ንስኻ ግን ተማሂርካ ከመይ ከም ዝወር ተመክሮ ምስ ወሰድካ ግን ኖርማል ሪስክ ይኸኒ ንዓኻ ማለት እዩ። ብኣንጻሩ ከማን ኮፊኻ እንዳሰተኻ፣ GPS እናተጠቀምካ፣ ሙዚቃኻ እናሰማዕካ ሰለስተ ኣርባዕተ ዓይነት ነገራት እናገበርካ ኢኻ ትዝውር ማለት እዩ። እዚ ካበይ ዝመጸ እዩ? ካብ ተመክሮ ማለት እዩ። ልክዕ ስቶክ ማርኬት ከኣ ከምኡ ማለት እዩ። ኣብ ደገ ኾይንካ ክትሪኦ ከለኻ ናይ ብሓቂ ዓቢ ሪስክ ኮይኑ ይስምዓካ ማለት እዩ። ብዙሓት ሰባት ከኣ ስቶክ ማርኬት ነገር ክትብሎም ከለኻ ወይ ገንዘብኩም ኢንቨስት ዘይትገብርዎ ኣብ ካሊእ ነገራት ክትብሎም ከለኻ ዋዋ ሪስክ እንድዮም ይብሉኻ ማለት እዩ። ስለዚ ሪስኪ ኣበይ ዘለ እንድሕርኩምኒ ኣብ ስቶክ ማርኬት ኢንቨስት ምግባር ኣይኮነን ዘሎ ሪስክ። ሪስኪ ገንዘብካ ኣብ ባንኪ ምቕማጥ፣ ምድርባይ፣ ኢንቨስት ደይ ምግባር ማለት እዩ። ገንዘብካ ደይ ምውፋር እዩ ሪስክ እምበር ኣብ ስቶክ ማርኬት ምውፋር ሪስክ ማለት ኣይኮነን ማለት እዩ። ቁጽሪ ክልተ ቀሪበያ ዘለኹ፣ is investing complicated? ኢንቨስት ምግባር ኣብ ስቶክ ማርኬት ከ ኮምፕሊኬትድ ድዩ ትብል ሕቶ ማለት እዩ። እዚኣ ብዙሕ ሰባት ኣነ ኣይተማሃርኩን እሞ ኣይፈልጥን እየ፣ ብዙሕ ኣፍልጦ የብለይን ኢሎም ብዙሕ ነገራት ከመኽንዩ ኢላ ኢኻ ትሰምዕ ማለት እዩ። ናይ ብሓቂ ግን ኣብ ስቶክ ማርኬት ኢንቨስት ምግባር ከቢድ እዩ ክትብሎ ኣይትኽእልን ኢኻ ማለት እዩ። ስቶክ፣ ቦንድ፣ ETF፣ ኢንዴክስ ፋንድ፣ ሚውቹዋል ፋንድ፣ እዚኦም ኩሎም ኣሰት ክላስ ናይ ስቶክ ማርኬት እዮም። ነዚኦም ኩሎም ምፍላጥ ኣየድልየካን እዩ። ልክዕ ከምቲ ማኪና ፈለማ ክትመሃር ከለኻ ብጀካ ምዝዋር ጥራይ ተማሃርካ፣ ፈለማ ማኪና ክዝውር ከለኻ እኮ ሓደ ሰብ ፈለማ እዩ ክጅምር ከለ ማኪና ምዝዋር ጥራይ ዝጅምር። ከማን ኣብ ጎኑ እንድሕር ኮፍ ኢልካ ኣለኻ ክዕለካ ኣይክእልን እዩ። ዝኾነ ነገር ክትንክፍ ኣይክእልን እዩ። ምኽንያቱ ኣብኣ ጥራይ እዩ፣ ሓዱሽ ተመክሮ ስለ ዘይብሉ ማለት እዩ። ልክዕ ኣብ ስቶክ ማርኬት ክንጅምር ከለኻ በቲ ዝተሓተ ነገር ንጅምር ማለት እዩ። ንኣብነት እቲ ዝበለጸ ንሕና ኩላና ክንጅምረሉ ንኽእል ነገር እንታይ እንድሕር ኢልና ኢንዴክስ ፋንድ ማለት እዩ። ኢንዴክስ ፋንድ ጥማራት ናይ ብዙሓት ካምፓኒ ኮይኑ ንኣብነት ኣብ ኣሜሪካ ንውሰድ S&P 500 ተባሂሉ ዝጽዋዕ ሓደ ኢንዴክስ ኣሎ። ኣብዚ ኢንቨስት ክንገብር ከለና ኣብ ናይዚአን 500 ካምፓኒ ፋሕ ይብለልና ማለት እዩ። ሕጂ ብዛዕባ እዚአን 500 ካምፓኒ መጽናዕቲ ምውሳድ ኣየድልየናን እዩ። እንታይ ደኣ ሓደ ዲዛይን ዝኸነ ንሕና ምግዛእ ጥራይ። ዲዛይን ከይኑ እዩ፣ ጸገም ዘለዎ ነገር ኣይኮነን። ዝኾነ ሕብረተሰብ ኢንቨስት ንኽገብረሉ ተባሂሉ ብቐሊል መገዲ ኢንቨስት ንኽገብር ተባሂሉ ዲዛይን ዝተገበረ እዩ ማለት እዩ። ንሕና ጥራይ እንታይ እቲያ ዝኣከብናያ ሴቭ ዝገበርናያ ናብኣ ጥራይ ትራንስፈር ክንገብራ ክንክእል ኣለና። ኢንቨስት ጥራይ ክንገብር ክንክእል ኣለና። ኢንዴክስ ፋንድ፣ ኣብ ኢንዴክስ ፋንድ ክነዋፍር ክንክእል ኣለና ማለት እዩ። ናምበር 3፣ ቁጽሪ ሰለስተ ኸኣ ኖ ኣክሽን። እዚኣ ብሓቂ ኩሉ ሰብ ንነብሱ ባዕልኻ ክትሓታ ዘለካ ጥራይ እዩ ማለት። ዝኾነ ሰብ ደፊኡ ክእትወካ ኣይክእልን እዩ። ኣብ ስቶክ ማርኬት ከም ካልእ ዓይነት ቢዝነሳት ኣይኮነን። መጺኡ ሰብ ንዓ ንዓ ዋፍር ገንዘብካ ኢሉ ዝልምነካ ወይ ኣድቨርታይዝ ዝገብረልካ ሰብ የለን። እዚኣ ባዕልኻ ጥራይ ኣበይ ጥዕመንን ኣበይ ይሕሸንን ኢልካ ኢኻ ዳ ክትውስን ዘለካ እምበር፣ ኣክሽን ናይ ምውሳድ መቸም ብዙሕ ሰብ፣ እንተ ብዓርክኻ ድዩ፣ እንተ ብፌስቡክ ድዩ፣ እንተ ብገለ ቻነላት ናይ ኣሕዋትና ድዩ፣ ሰሚዕና ክንከውን ንኽእል ኢና። ኣብ ስቶክ ማርኬት ኢንቨስት ምግባር ብዙሕ ጽቡቕ ነገር ከም ዘለዎ፣ ገንዘብካ ክዓቢ ከም ዝኽእል ብዙሕ ነገር ፈሊጥካ ትኸውን ትኽእል ኢኻ። ግን ብክልተ ዓበይቲ ምኽንያታት ኢንቨስት ናይ ምግባር ወይ እንደይጀመርካ ክትከውን ትኽእል ኢኻ። እቲ ሓንቲ ኩሉ ግዜ እንታይ እያ፣ ደይተጀምረካ ጌና እየ ዘለኹ፣ እንታይ ንእሽተይ እንደ ዘለኹ ክትብል ትኽእል ኢኻ። እታ ካልኣይቲ ኸዓ፣ ገንዘብ የብለይን፣ ብዙሕ ገንዘብ ሲ ሕጂ ኣይዋሃለልኩን ኣለኹ፣ ገንዘብ ምስ ኣዋሃለልኩ ኢንቨስት ክገብር እየ ትብል ትኸውን ኢኻ። እዚ ግን ናይ ብሓቂ ጌጋ እዩ። ኣብ ስቶክ ማርኬት ወይ ኢንቨስት ምግባር ገንዘብ ኣብ ዝኾነ ዓይነት ኢንቨስትመንት ኢንቨስት ክትገብር ከለኻ እቲ ቀንዲ ምስጢር ዓወት ናይ ኢንቨስትመንት እንታይ እዩ እንድሕር ኢልና ግዜ እዩ። ክንደይ ብዝሒ ገንዘብ ኢንቨስት ጌርካ ኣይኮነን ኣብ ስቶክ ማርኬት ወይ ኣብ ካልእ ኢንቨስትመንት ማለት እዩ። እንታይ ደኣ ክንደይ ግዜ ተጸቢኻ ወይ ክንደይ ግዜ መዓስ ቀዲምካ ጌርካ። ኩሉ ግዜ the earlier you start, the better result። እቲ ቀዲሙ ዝጀመረ ቀዲሙ ይዕወት ማለት እዩ። ስለዚ፣ ኩሉ ግዜ ገንዘብ የብለይን፣ ጌናየ ከለ ትበሃል ነገር የለን። ንኣብነት ኣብዚ ካናዳ 10 ዶላር እንድሕር ኣላትካ ነዚ 10 ዶላር ኢንቨስት ክትገብራ ትኽእል ኢኻ። ብሮከራት ኣለዉ፣ ኣካውንት ክትከፍት ትኽእል ኢኻ ብ10 ዶላር ማለት እዩ። ጸገም ዘለዎ ነገር ኣይኮነን። ጥራይ እንታይ ተበግሶ ክትወስድ ክትክእል ኣለካ። You have to take action። ኣክሽን ካይወሰድካ ኣብ ገዛኻ መጺኡ፣ ገንዘብካ ክድምረልካ እዩ። ምናልባት ፌክ ቢዝነስ ክብሉኻ ይኽእሉ እዮም። ኣድቨርታይዝ በቃ ከምዚ ምጻእ፣ እስኻ እቶ ክንእትወካ ከምዚ ግበር ኢሎም ኣድቨርታይዝ ክገብሩልካ ይኽእሉ እዮም። ኣብ ስቶክ ማርኬት ግን ከምኡ ዝበሃል ነገር የለን። ኣብ ኢንቨስትመንት ባዕልኻ ተበጊስካ መጽናዕቲ ወሲድካ ንዓይ እዚ ይሕሸኒ እዚ የዋጽኣኒ ኢልካ ደኣ ክትመርጽ ኣለካ እምበር ዝኾነ ሰብ መጺኡ ፑሽ ዝገብረካ ሰብ የለን ማለት። ስለዚ፣ ኣክሽን ደይ ምውሳድ እቲ ዝዓበየ ጸገም እዩ ማለት። ናምበር 4፣ ናምበር 4 ከኣ፣ ጋምብሊን ዊን ከኣ ሎትሪ። ብሓቂ፣ ስቶክ ማርኬት ዊን ኣብ ዝኾነ ኢንቨስት ትገብር ገንዘብካ፣ ትብል ከለኻ ሓደ ሓደ ሰባት እንታይ ይብሉኻ? ባ እዚ ዳ ቁማር እንድዩ፣ ባ ሎተሪ ምሕኻኽ ዶ ይሕሸኒ ንብሉኻ ማለት እዩ። ክሳብ ክንድዚ ዓይነት ጌጋ ርድኢት ኣሎ ኣብ ናይ ስቶክ ማርኬት ማለት እዩ። ናይ ብሓቂ ኸ ስቶክ ማርኬት፣ ቁማር ድዩ ዊን፣ ሎተሪ ድዩ እንድሕር ኢልና? ኖ፣ ኣይከነን። ጌጋ ርድኢት ሒዝካ ኣለኻ ማለት እዩ። ኣብ ስቶክ ማርኬት ኢንቨስት ክትገብር ከለኻ ንኣብነት ኣብ ኣፕል፣ ኣብዚኦም ኣይፎን፣ ኣይፓድ፣ ዘፍርዩ ካምፓኒታት ኣብ ናይ ኣይፎናት ዘብሎ ኣፕል እንድሕር ኢንቨስት ጌርካ ኣለኻ፣ ንስኻ ናይታ ኢንቨስት ጌርካ ዘለኻ ሸር ገዚእኻ ኣለኻ፣ ብርኪ ገዚእኻ ኣለኻ። ስለዚ ዋንነት ናታ ይደለካ እምበር፣ ትቋመር ኣይኮንካን ዘለኻ። ንኣብነት ሎቶሪ፣ ካብ 20 30 ሚልዮን ሰባት ንሓደ ሰብ እያ ትበጽሕ። ንዓኻ ንኸይበጽሓካ ተባሂሉ ብኽንደይ ምሁራትን ኢንጂነራትን ዲዛይን ዝኾነ እዩ። ኣብ ኢንቨስትመንት ግን ከምኡ ኣይኮነን። እስኻ፣ ከምቲ ተመክሮኻ እዩ፣ ከምቲ ፍልጦኻ እዩ። ሞር ዝፈለጥካሉ፣ ሞር ኢንቨስት ዝገበርካሉ፣ ሞር፣ ኩሉ ግዜ ሓንቲ ኢንቨስት ክንገብር ከለና እንታይ እዩ? ቢዝነስ ክንገዝእ ከም ዘለና ክንውስኽ ክንክእል ኣለና። ንኣብነት ኣብ ናይ ኣፕል እንድሕር ኣዋፊርና ኣለና፣ ኣብ ናይ ኣፕል፣ ዋንነት ሒዝና ኣለና ማለት እዩ። ቁማር ኣይከነን ማለት እዩ። ናምበር 5። ናምበር 5 ከኣ፣ is investing is only for rich people። እዚኣ ናይ ብሓቂ ጌጋ ከኣ ኣላ ማለት እዩ። ከምዚ፣ ኢንቨስትመንት ምግባር ሲ ዊን ገንዘብካ ምውፋር ኣብ ስቶክ ማርኬት ድዩ ኣብ ዝኾነ ካልእ ነገራት ሲ ከምዚ ንሰብ ሚልዮናት ንሰብ ቢልዮናት ዝምልከት ጥራይ ኮይኑ ይስምዓና ከይህሉ። ኖ። ብ10 ዶላር እንድሕር ኣልካ ነዚ 10 ዶላር ኢንቨስት ክትገብራ ትኽእል ኢኻ። ንኹሉ ሰብ እዩ ዝምልከት። ግድን ኣይከንን። ብኣንጻር ከማን እቲ ድኻ ግድን ኢንቨስት ክገብር ኣለዎ ማለት እዩ። ምክንያቱ እቲ ሃብታምስ ኦረዲ ገንዘቡ፣ ሃብቲሙ እዩ፣ ደሊቡ እዩ ገንዘቡ። ንሕና ግን ከመይ ጌርና ገንዘብና ንዓና ይሰርሕ ደኣ ኢንቨስት ክንገብር ክንክእል ኣለና እምበር፣ ንሃብታማት እዩ ጥራይ ኢልና ክንርእዮ የብልናን ማለት እዩ። ከምቲ ኣቐዲመ ክገልጽ ዝጸናሕኩ፣ ኣብ ስቶክ ማርኬት እቲ ቀንዲ ምስጢር ዓወት እንታይ ኢልና? ግዜ ኢና ኢልና ማለት እዩ። ክንደይ ገንዘብ ኣዋፊርካ ኣይከነን ኣብ ስቶክ ማርኬት። ክንደይ ግዜ ጸኒሕኻ፣ ንክንደይ ዓመታት ጸኒሕኻ ኣብ ስቶክ ማርኬት፣ ወዲ ክንደይ ዓመት ከለኻ ጀሚርካ። ንኣብነት ሓደ ወዲ 20 ዓመት ከለኻ ዝጀመርካዮን ወዲ 30 ዓመት ከለ ዝጀመሮን ሰማይን ምድርን። እቲ ወዲ 20 ዓመት ናይ መወዳእታ ብዙሕ ረብሓታት እዩ ዘለዎ ማለት እዩ። ስለዚ፣ እቲ ቀልጢፉ ዝጀመረን እዩ፣ ብዓቕሙ ከየቋረጸ ወርሓዊ ድያ፣ ክልተ ወርሒ ድያ፣ ሰለስተ ወርሒ ድያ፣ ዓቕሙ ገንዘብ፣ ኢንቨስት እናገበረ ዝኸይድ ሰብ ደኣ እዩ ዝዕወት እምበር፣ ግድን ናይ ሃብታማት ወይ ናይ ካልእ ኣይከነን ማለት እዩ። ስለዚ፣ እዚኣ ኸኣ ክንእርማ ክንክእል ኣለና ማለት እዩ። ናምበር 6፣ ናይ መወዳእታ ቁጽሪ 6 በጺሐ ኣለኹ። ቁጽሪ 6 ኸኣ፣ ኢሞሽናል፣ ስምዒታዊ። ናይ ብሓቂ፣ እቲ ዓቢ፣ ሓደገኛ ዝኾነ ኣብ ስቶክ ማርኬት፣ ስቶክ ማርኬት እንታይ እዮም ድብሉና፣ ኣብኡ ነዊሕ ዓመት ተመክሮ ዝገበሩ፣ ንዝኾነ ይኹን ሰብ ኣኽሲሩ ኣይፍለጥን እዩ። ስቶክ ማርኬት ሪስኪ ኮይኑ ኣይፍለጦን እዩ፣ ዊን ዝኾነ ሰብ ኣብ ስቶክ ማርኬት ከሲሩ ይፍለጦን እዩ። መን ዳዩ ዘኽስረና እንድሕር ኢልና፣ ናትና ስምዒት፣ ናትና ርድኢት፣ እንድሕር ብርድኢት ክትከይድ ደይክኢልካ፣ እንድሕር ብስምዒት ክትከይድ ክኢልካ፣ ኣብ ስቶክ ማርኬት ዓወት ዝበሃል ኣይትጓናጸፍን ኢኻ። ንእሽተይ እስኻ ምስ ፈለጥካ ብዛዕባ ናይ ስቶክ ማርኬት እንታይ ትገብር? በቃ ምግዛእ ዊን ከምዚ ከምዚ ከምኡ ይከነን። ቀስ ኢልካ ረጊእኻ፣ ንዓኻ የዋጻኒ ዝበልካ ኢኻ ክትገዝእ ኣለካ እምበር፣ ክስቶ ከምዚ ኣይልኒ፣ ክስቶ ከምዚ ኣይላትኒ፣ ከምዚ ኣይላትኒ ኣይሰርሕን እዩ ስቶክ ማርኬት። ዜና ሰሚዕኻ እንድሕር ዋ ዋ ዋ ከምዚ ኮይኑ ከምዚ ኮይኑ ኢልኩማ እንድሕር ሸይጥካ፣ ዊን ዜና ሰሚዕኻ እንድሕር ጽቡቕ ኣሎ ኢሎምኻ፣ ኩሉ ግዜ ዜናታት ኣንጻር እዮም ዝኸዱ። ኣንጻር ናይ ስቶክ ማርኬት እዮም ዝኸዱ። ንሰባት ፈሊጦም እዮም ከም ትደሃል ንዓኻ፣ ብስምዒት ንዝኸዱ ሰባት ንኸውድቑ ኢሎም እዮም ዝሰርሑ። ስለዚ ብልክዕ ብስምዒት ክትከይድ የብልካን ኣብ ስቶክ ማርኬት ማለት እዩ። እቲ ዓባይ ቀንዲ ተድልየካ እንታይ እዩ ኣብ ስቶክ ማርኬት? ዓቕሊ ክንገብር ክንክእል ኣለና ማለት እዩ። ዓቕሊ ዲስፕሊን ክትገብር እንድሕር ዘይክኢልካ፣ ኣብ ስቶክ ማርኬት ክትዕወት ኣጸጋሚ ማለት እዩ። ካልእ እንታይ ዝብል ፕሪንሲፕል ኣሎ ኣብ ስቶክ ማርኬት? ዋረን ባፈት እንታይ እዩ ዝብለና? ሩል ናምበር 1 ይብለና ማለት እዩ። Don't lose money። ሩል ናምበር 2፣ don't forget rule number 1 ይብለና ማለት እዩ። ኩሉ ግዜ ኣብ ስቶክ ማርኬት ክንኣቱ ከለና ወላ ሓንቲ ቅርሺ ዝኸውን ክንከስር የብልናን። ምኽሳር ኢንቨስት ምስ ገበርካ ኣይኮንካን ትኸስር። እንታይ ደኣ ጌና ኢንቨስት ከይገበርካ ከለኻ ንኸይትኸስር ክትዳሎ ክትክእል ኣለካ ማለት እዩ። ምድላው እኮ እንታይ እዩ ዘምጽኦ? ከመይ ጌርና ኢና ንዳሎ እንድሕር ኢልና፣ ኣፍልጦና ከነዕቢ ጥራይ ዘለና ማለት እዩ። ከምቲ ዓንተወይ፣ እቲኣ ማኪና ቅድሚ ምዝዋርካ፣ ቅድሚ ማኪና ምሓዝካ፣ ኩሉ ነገር ሪስክ ዝኾነካ፣ ኣብ ሃይወይ እንተተገምጠልኩ ዶ፣ ካልእ ዶ፣ ካልእ ዶ ትብሎ ነበርና ንሓስቦ። ምስ ዘወርና፣ ምስ ፈለጥናዮ ግን ኢዚ ነገር እዩ። ስለዚ ቅድሚ ዝኾነ ነገር፣ እቲ ዝዓበየ ሪስክ ኩሉ ግዜ ካበይ ዝመጽእ ዘይንፈልጦ ነገር ንሕንገብር ኣለና ማለት እዩ። ብዝተኻእለና ኣበይ ኢንቨስት ንገብር ኣለና ክንፈልጦ ክንክእል ኣለና። ብዓቕሊ ከዓ ክንከይድ ክንክእል ኣለና ማለት እዩ። እምበኣርከይ ናይ ሎማዓንቲ ቪድዮ ነዚኣ ትመስል ነይራ። ጠቓሚትን ሓጋዚትን ከይና እንድሕር ረኺብኩማ ናብ ካልኦት ሰባት ክመሃሩላ ይኽእሉ እዮም ድሕር ትብሉላ ኮይንኩም፣ ሸር ክትገብሩዋ፣ ነዚኣ ዩቱብ ሳብስክራይብ ገርኩም ከዓ ደገፍኩም ክትገልጹ ድማ ደስ እናበለን እዩ። ኣብ ካሊእ መዓልቲ ብካሊእ ቪድዮ ክሳብ ንራኸብ ድማ፣ ሰላም ቅነ፣ ሰላም።